ሰላም ሰላም ክቡራት ተኸታተልተይ ተጋሩን ኤርትራውያንን ብሓፈሻ፣ ከመይ ኣለኹም? ሎማዓንቲ እውን ብሓደሽትን ኣነጋገርትን ቪድዮታት ተመሊሰ መፅእ ኣለኹ። ኣብ ናይ ሎማዓንቲ መደብና እዚኣቶም ክንርኢ ኢና። ጀስ እንድሕር ሞይተ እንታይ እስከ ይሕዝነኒ? ዓዊሉ ዝዛረብ ከመና ወይ ተቆደቀ ካብ ችካል ዒልካ፣ ካብ ችካል ዒልካ ምስሓብ ካብ ናይ ኣነ ንዳዊት ኣይበደልክዎን። ጃስት ኣብ ግዜ ናይ ሓዘን ሓወይ ካብኡ ክፍለ ወሲና ማለት እዩ። ናይ ልቢ ኢሎም ዝብልዋ ኮስታይ እኮ ልቢ ይኮነትን ጥኛ ቅርፂ መቐመጫ ናይ ጓል እያ ኣብ ቅድሚ ኣምላኽ። 4 ዓመት አካባቢ ሆነናል። ከዛ የምታደርጋቸው ነገሮች አሉና ያን ነገር እኛ እስከዛሬ ፈጽመነው አናውቅም፣ ማለት ነው ግንኙነት አድርገን አናውቅም። ክሳብ መጨረሻ ምሳይ ክትፀንሑ እናተላበኹ ድማ ተተመቸይኩም ሳብስክራይብ እና ላይክ ምግባር ከይትርስዑ። ሕዚ ናብ ናይ መጀመርያ መደብና። ናይ መጀመርያ ቪድዮና ዝኸውን እምበኣር ቤተሰብ ምስቲ ጥሪ ምዃኑ ኣብ መርዓ ዝተፈጸመ ነገር ኣሎ፣ እስኪ ንረኣዮ። ኣሕዋት ትርእይዎ ኣለኹም ዲኹም? ዝሓውና የፅምብል ድዩ ዘሎ፣ ይስዕስዕ ድዩ ዘሎ ንባዕሉ፣ ወይ ከዓ ካሊእ ዓይነት ድዩ? እንታይ እዩ እዚ ነገር እዚ? ተረዲእኩም ድዩ? ኣነ ግን ክርደኒ ይኽኣለን ቤተሰብ። ኣብ መርዓ ሰብ ብስነ ስርዓት ገይሩ ከይስዕስዕ ከምዚ ንወዲ ከምዚ እንካ ይርብሽዎ ዳስ ማለት እዩ። ና ብጣዕሚ ዝገርም። ሽምግልና እዩ ዝበሃል ኣሎ እቶም ኣሕዋት። ከምዚ ዝበልካ ሽምግልና እኒአ ድዩ? እንታይ ማለት እዩ? ወይስ ሓድሽ ቋንቋ ንሕና ዘይፈለጥናዮ፣ ንሕና ዘይተረዳእናዮ መፂኡ ኮይኑ? እንታይ እዩ እቶም ኣሕዋት? ጌሾ። ገርመካ እዩ፣ ገርመካ እዩ ኣሕዋት። ኣነ እኮ ይገርመኒ ኣሎ ግን እንታይ ድዩ? ናይዛ ሽምግልና ዝተለኣኸላ ቆልዓ ዘይኮነሲ ናይተን ብድሕሪኣ ዘለዋ እዞም ህፃናት ሎሚ ከዓ እሸይ ህፃን ሎምስ እኒኦ ድዩ ብስሩኻ ኢልና ክንሓስብ ዝገበርና እዩ። እስኪ ንርኣዮ። ወቀጣ ማንም ሰው በርበሬ፣ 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 ወቀጣ ማንም ሰው አይመጣ። ኣሕዋት እንታይ እዩ ዝርኢ ዘሎ እዚ ቆልዓ? ገርመኩም እዩ፣ ገርመኩም። ማዕረ ክንድዚ ሰብ ተባላሽ እዩ ዘሎ ምባል ይከኣል እዩ። ቆልዑት ሎምሲ ብምንታይ ኢና እንዶ ቆልዑት እዮም ኢልና ክንሓስቦም ብስሩ? ኣይገርመኩምን ዘሎ ናብ ምንታይ ግዜ፣ እንታይ ዓይነት መወዳእታ ዝኾነ ግዜ ኢና በፂሕና ዘለና ኢለስ ይሓስብ ሓደ ሓደ ግዜ። እስኪ ሕዚ እውን ናይ መርዓ ጉዳይ ዝኾነላ ኣብ መርዓ ዝተፈፀመ እዩ። አይዞሽ ሙሽሪት አይበልሽ ከፋ፣ አይበልሽ ከፋ። ማዕተብ ክኣስረላ ደልዩ ግን ፎቶ፣ ቅድሚያ ፎቶ ክትለዓል ኢሎሞ ይመስለኒ። ካብኡ እቲ ፎቶ ከመይ ገይሩ የርእዮ ከም ዘሎ ረኣይዎ። ከምዚ እዩ ዝግበር፣ ከምዚ። ካብኡ ግን ዓይኑ፣ ዓይኑ እሞ። ቤተሰብ፣ ኣነ ግን መርዓትን መርዓውን ተቀያይሮም ከይኾኑ ኢለ እየ ሓሲበ እዛ ነገር እዚኣ። ኣይመስለኩምን? ዝመርዓውሲ በቃ መርዓት ኮይኑ ባዕሉ መርዓት፣ መርዓት ናብ መርዓት ተቀይሩ። እስኪ ንቐፅል ሕዚ። ንባዕሉ እታ ናይ ልቢ ኢሎም ዝብልዋ ኮስታይ እኮ ልቢ ይኮነትን ጥኛ ቅርፂ መቐመጫ ናይ ጓል እያ። ኣብ ቅድሚ ኣምላኽ ኣይትፈልጥን ኢኻ? እግዚኦ። እታ ቫለንታይን ዴይ እታ ልቢ ንብላ? እውይ፣ ታሞቢ። እውይ። ትፈልጥዋ ዶ ዝሓከ? ሸግበራ። ቅርፂ መቐመጫ ናይ ጓል እያ እምበር ዓይናይ ልቢ ኢኸ ከምዚ ዝበለ ርኩምሲ። ኣሕዋት፣ እዛ ቫለንታይንስ ደይ ዘላ ኩላትና እንፈልጣ ማለት እዩ። ንሳስ ልበይ ኮነትን መቐመጫ ናይ ጓል እያ እዩ ዝብለና ዘሎ ዝሓውና። ትፈልጥዎ ነይርኩም? ኣነ ኣይፈልጣን ነይረ። ልቢ እዩ ዝመስለና ነይሩ ኩላትና ይመስለና። ግን እስኪ ንስምዓዮ ነወዳዮ። መቐመጫ ኢኹም ተብዕሉ ዘለኹም እምበር ልቢ። እቲ ቫለንቲኖ ድዩ ገለ ቫለንታይን ዝበሃል ሰብሲ መጀመርታ እሺ። ኣፍቃሪቱ ፍቕሩ ክገልጸላ ከሎ በዓል ፈልጡ ስዲ እንታይ ገድሱ እዩ ገዝኡ ኮፍ ዘይብል። ድንን ምስ በለት ቅርጺ ክስተ እያ ኬፍ ስለ ዝሃቦ ብኣያ ወፅያ እታ ክስተ። ድንን ምስ በለት፣ ድንን ምስ በለት። መዓልቲ መቐመጫ ኢኹም ትሕልፋ ዘለኹም ዘን ፍቑራት። እንታይ ዳ እሞ እንድሕር ከምዚ ኮይኑ ዳ መዓልቲ መቐመጫ በልዎ እምበር ናይ ምንታይ ቫለንታይንስ ደይ ናይ ፍቑራት መዓልቲ ገለመለ። ካብ ድሕሪ ሕዚ ጀሚሩ መዓልቲ መቐመጫ ኢልና የላ። እ? እንታይ ዳ እሞ ዳ? ኣንቲ ማሕዋት ኣብ ምንታይ እያ ተሰቒላ ዘላ? እዛ ሪንግ ላይት ሲ ከመይ ጌርካ ትሕት ከም ትብልን ከመይ ጌርካ ልዕል ከም ትብልን ኣይትፈልጠን ማለት ድዩ? ውይ ኣተሓዚናትኒ እያ። ነዚኣ ዝሸጠላ ወዲ ግን ማለት እዩ ኣይጸድቕን። ንምንታይ እዩ ዘርእይዋ? ዕጽፍ ቁጽ እዩ እምበር ናብ ኩርሲ ናብ ወንበር ድይባሲ ዕጽፍ ወለ ውይ። ብጣዕሚ ዘሕዝን ኣሕዋት፣ ኣብ ምንታይ ኢና በፂሕና ዘለና ኢኹም ትብሉ? ሪንግ ላይት ትሕት ካብ ምባልሲ ንባዕላ ናብ ወንበር ምድያብ ዝመረፀት ሓፍትና እያ እዚኣ። ያው ናይ ቲክቶክ ጉድ ምቕፃል እዩ በቃ፣ ይቕፅል እዩ ዘሎ። እስኪ ሜሮን ከዓ ሓንቲ ምኽሪ ኣለቶ ንኣሕዋትና ነዞም ኣብ ኡጋንዳውያን ዝነብሩ ገለመለ ማለት እዩ። እስኪ ንስማዕ። በጃኹም በጃኹም ኤርትራውያን፣ በጃኹም ዞም ተጠቀምቲ ሜድያ፣ ኣብ ሜድያ ትዛረብዎ ነገር ሓላፍነታውያን ኩኑ። ትኽክል። ኤርትራውያን ዲኹም ቶም ከምኡ ትገብሩ ዘለኹም? በጃኹም ግደፉ። ተዋሪዶም እንደ። ምኽንያቱ ሜድያ ተኣፋፊ እዩ። ሜድያ ሎሚ ክሳብ ኩናት ሓድሕድ ክእውጅ ይኽእል እዩ። ስለዚ ኣብ ሜድያ ንዛረቦ ክንጥንቀቐሉ ኣለና። ኣሕዋትና ግዳይ ከይንገብር ናብ ካልእ ናብ ካልእ ህልኽን ትዕቢትን ወሲዱ ኣብ ልዕሊ ኤርትራውያን ኣሕዋትና ኣብ ዩጋንዳ ዘለዋ እንታይ ክገብሩ ክኽእሉ እንታይ ትፈልጡ? Do you think you're white or do you think you're Arab? If you call me a monkey, what does that mean? ትኽክል ትኽክል እዩ። ሜሮን ሓውና ዘሕልፎ መልእኽቲ ብጣዕሚ ዓብዪ እዩ። It's great። እቶም ኣብኡ ዘለዉ ኣሕዋትና ሲ እንታይ ክገጥሞም ከም ዝኽእል ስለ ዘይንፈልጥ ሲ በይዛኹም ኣፍና ንእሽተይ ትዕግስቲ ንምሃር፣ ትዕግስቲ ንምሃር። ሕዚ እውን ትብሎ ዘላ ማንኪ ኢልኩምኒ ገለ ኢልኩምኒ እያ ትብል ዘላ። ሓቃ እያ ኸዓ። ኣብዚ ናይ ሎሚ ናይ ቴክኖሎጂ ግዜ ሲ ብምንታይ ይበፅሓ ከመይ ጌራ ትፈልጦ ገለመለ ዝበሃል ነገር የለን። እናስ ያው ንእሽተይ እናተዓገስና ቤተሰብ ንእሽተይ እናተጠንቀቕና ንዛረቦ ነገራት እውን እናፈለጥና። እስኪ ንቐፅል። ሕዚ ኸዓ 5 ዓመትን ፈረቓን ምንም ዓይነት ዘይነበረና ትብለና ኣላ ሓንቲ ሓፍትና፣ እስኪ ንስማዓያ። ባለትዳር ነኝ። እንዳየኸው ቤቴንም የባለትዳር ቤት ነው። ወይ ጉድ! እና እኔም ትዳር ከመሰረትኩ ወደ 1 ዓመት ከ6 ወር አካባቢ ሆነኛል። እና በዛ ጊዜ ውስጥ ያው ትዳር ስትመሰርት ልጅ የሚባል ነገር አለ። ያው ልጅ የሚመጣ ደግሞ መንገዶች አሉ። ከዛም ሰው ደግሞ ፍቅር ሲሆን የምታደርጋቸው ነገሮች አሉ አይደለ? ያው ቃሉን መጥራት ስላልፈለግኩ ነው፣ ይቅርታ። እና የምታደርጋቸው ነገሮች አሉ እና ያን ነገር እኛ እስከዛሬ ፈጽመነው አናውቅም። ማለትም ግንኙነት አድርገን አናውቅም። ምንም አይነት ግንኙነት ምንም አይነት፣ ያው ከዛ በፊት በፍቅር ህይወት ስምዑ ቤተሰብ፣ ሓዳር ካብ ዝገብሩስ ዓመትን 6 ወርሕን ገይሮም ሲ ምንም ገይሮም ኣይፈልጡን። 4 ዓመት አካባቢ ሆነናል። ቤተሰብ ብጣዕሚ እዩ ዝገርም። 5 ዓመትን ፈረቓን ዝኸውን ኣከባቢ ሲ ምንም ኣይገበሩን። ካብዚ ይምሓረና ወይስ እቲ ናይ ቅድስና መንገዲ ይሕሸና ኢሎም እዮም? እቲ ናይ ሓደ ኣቦና ኣሎ መፅሓፍ ቅዱስ መሰረት ማለት እዩ። ናብኡ ክኣቱ ኣይደልን ግን ናቱ ታሪክ ንምፍፃም እንተኮይኑ ኣይፈልጥን ብርግፅ። ተዘይኮይኑ ግን ሓዳር ዝኣክል ጌርካስ ንምንታይ ደኣ እሞ ሓዳር ትገብር ደኣ? ሃመይ እዩ እዚ ነገር? 5 ዓመትን ፈረቓን ብሓደ ፀኒሖም ግን ዋላ ሓንቲ። ካብዚ የድሕነና እዩ፣ ካብዚ የድሕነና እዩ ፈጣሪ። እና እስኪ ሕዚ ኸዓ ሩታ ሓፍትና እኒኣ፣ እስኪ ትብሎ ነገር ንስማዕ። ጀስ እንድሕር ሞይተ ሞይተ እንደ ተረዲኻ ኣለኻ፣ ተረዲኻ ኣለኻ። ብድሕረይ ዝመፅእ ነገር ብዙሕ ነገር እዩ። ኣጆኻ ክነግረካ እየ። ኣይትጨነቕ፣ ኣይትጨነቕ። እንታይ እስከ ይሕዝነኒ ዝኾነ ነገር እንድሕር ኮይኑ ኣነ ናይ ፋሚሊ ሓዘን ይረኣየኒ ማለት እዩ። ቢኮዝ ሓዘን ብጣዕሚ ከቢድ እዩ። ምሕረት የውርደልኪ ሩታ ሓፍትና። ሕዚ እውን ናብ ፈጣሪኺ ጸሎት ግበሪ፣ ግዜኡ ኣይረፈደን። ባዕሉ ምሕረት ከውርደልኪ እዩ ፈጣሪ። ንመን ኢልዎ? ንኩሎም እዞም ኣቦታትና፣ ኣሕዋትና፣ ኣዴታትና ዝመሓረ ፈጣሪ ሲ፣ ኣብ ብዙሓት ተኣምሩ ከርኢ ዝኸኣለ ፈጣሪ ሲ፣ ኣባኺ እውን ተኣምሩ ዘየርእየሉ ነገር ኣይክህሉን እና ጸሎትን ምሕጽንታን ብቻ ናብ ፈጣሪ ኸኢና ክንብላ ንደሊ። በዚ ኣጋጣሚ ምሕረት የውርደልኪ ድማ ንቐጸለ ቤተሰብ። በጃልናኩም ዝተኻእለኩም መጠን ኣሕዋተይ ማዕረይ። እዚኣ ዲያና ንዳዊት በዲላታ እያ ትብል ዘረባ ጌጋ እዩ፣ ሓሶት እዩ። ከዓ ኣነ ንዳዊት ኣይበደልክዎን። ጃስት ኣብ ግዜ ናይ ሓዘን ሓወይ ኣብ ጎነይ ስለ ዘይኮነ ካብኡ ክፍለ ወሲነ ማለት እዩ። ቀንዲ መባእሲ ምኽንያት ኣብ ጎኒ ሓዘን ናይ ሓወይ ኣብ ጎኒ ስለ ዘይኮነ። ቤተሰብ ቀንዲ መባእሲና ዲያናን ዳዊትን ማለት እዩ። ቀንዲ መባእሲኦም ካሊእ ዓይነት ነገር ምንም ዓይነት በደል ኣይብልናን። መባእሲና ኣብ ናይ ሓወይ ሓዘን ምሳይ ስለ ዘይነበረ ስለ ዘየተሓዘነኒ እያ ትብል ዘላ። ክሳብ ሕዚ ብዙሕ ዓይነት ነገራት ተባሂሉ እዩ ብዛዕባ እዞም ክልተ ቆልዑት እዚኣቶም። ሕዚ ግን ባዕላ ተዛሪባ ኣላ ድሕሪ ብዙሕ ድሕሪ ክንደይ ግዜ ማለት እዩ። እና ያው ካሊእ ዓይነት ምንም ነገር የለን። ኣብ ናይ ሓወይ ሓዘን ምሳይ ዘየተሓዘነኒ ብቻ እየ ካብኡ ክፍለ ወሲነ እያ ትብለና ዘላ። ብዙሕ ዓይነት ምዝራብና ነቋርፅ ቤተሰብ፣ ብዙሕ ዓይነት ነገር እናሰማዕና ነርና ኢና እና ያው ካብ ባዕላ ከም ዝሰማዕናዮ እዩ። ሕዚ ከዓ ሞኒካ ንኣወል ስዒድ ብጣዕሚ ብዙሕ ገይራ ኣዋሪዳቶ ኣላ። እስኪ ንስማዓዮ። ምዃን ካብ ሽካ ልዒልካ መና እኳ ይወዲቑስ ዓውዲ ዝሰረብኩም መና እኳ ይወዲቑ ደቂ ካብ ሽካ ልዒልካ ካብ ሽካ ልዒልካ ምስሓብ ካብ ናይ ኣረቂ ምልማድ ካብ ሓደ ወደቕ ብላዕ ወደቕ በላዕ ውደቕ ዝነበረ እኳ ጎብጎር ዘይብዎ። እዎ በላዕ ውዳቕ ገለመለ ሞኒካ ከዓ ሓደ ሓደ ግዜ ትብሎ ነገራት ባይዘወይ ኣይትፈልጦን ምስ ኢኻ ቀምደ። ከበይ ኣይዲ ሕጂ ሓደ ካብ ትገብሮ ካሚቻ ዝተኻፈሎ ዋ ከብትኻ እቲ ከብትኻ እቲ ካሚቻኻ ከምዚ ቆርበታ ብውሽጢ ካናቴራ ትበሃል ኣሎ እኮ መዓረይ ኣይትፈልጥ እዚኣ ካናቴራ ዓዊሉ ዝሰረ። ዓዊሉ ዝዛረብ ቃል ዘይምፅዋዕ ድዩ? ዓዊሉ ዝዛረብ በጃኻ ኢለካ ካሚቻ ክትገብር ከለኻ እቲ ከብትኻ ቀደም ጭልቃዕ ኢኻ ነርካ ናይ ኣረቂ ገለ ክትልምን ከለኻ ሕጂ ግን ከብትኻ ዝበዚሑ ትገብሮ ካሚቻ ሴክሲ ክትመስል ሲ ልክዕ ከምዚኣ እያ ከይትበሃልካ። ሻዕብያ ግን ግደፉ እባ ግደፉ ሻዕብያ ትውፅዑና ኣለኹም ኣብዚ ስታይል ግደፉ ጀጋኑና ግደፉና። ሻዕብያ ግደፉና ግደፉና ኣይተወዝዑና እያ ትብል ዘላ። ከምዛ ዝሰማዕኹማ እዮም። ኣነ እዛ ነገር እዚኣ ክኣቱ ስለ ዘይደሊ ሕዚ ብሓንቲ ግዜ ሕልፍ ኣቢላ ናብ ሞኒካን ሓደ ዘርኢ ማርያም ዶ ገለመለ ዝበሃል እኒኦ ዝብልዎ ንሱ ዝብሎ እስኪ ስምዑ። ናይ ህይወት ክትሓፅቢ ከለኺ ሕጥጥ ሕጥጥ ትብልያ እታ ውሽጢ ሕጥጥ ሕጥጥ ትብላ እዚኣ ተጠቐማ በለ። እወ እዚኣ ተፅርያ ነቲ ናይ ፀሊም ፀሊም ናይ ሽንትኻ ዘሎ ፈፀጋ እዚኣ ሓቂ። እዚኣስ ንገረኝ። እግረ መንገዱ። ሕጥጥ ሕጥጥ። ነታ ናይ ሪታ ብሻርዒክን ብቐዳማይ በታ ናይ ሪታ ጌርክን እዛ ቃላት እያ። ሕፅሪ ምስ ተሓፀብክን በዚኣ ጌርክን ንበይና ከምዚ ማሳጅ ትገብራ። ማሳጅ ምስ ገበርክንኣ ልስልስትን ፅልም ዝበለቶ ነይራ ብርህ እንዳበለት ትኸይድ ማለት እዩ። እዛ ስኳር እዚኣ። ወፅናሕ ከምፃ ሕዝካ ፅናሕ። ይትረፈና ይትረፈና ይኣኽለና ኣሕዋት። እንታይ እዩ እዚ ነገር? ኣነ ግን ሲ እቲ ናይ ገለ ናይቲ ናይ ሞኒካ ገለ ኣይኮነን ኣነ ዘስሕቐኒ ዘሎ። እቲ ወዲ ሲ ናብ ባዕሉ ኣለዎ ድዩ? ሪታና ገለ መለስ ኣለዎ ድዩ ኢለ እያ ናቱ እዩ ግርም ኢልኒ እምበር ስለ ምፍላጥ ወይ ካልእ ኣይኮነን። ቤተሰብ ብኡ ከይትሕዝዎ። ግን እቲ ነገራት ግን ነገረ ቲክቶክ ግን ግርምቱ ቀፂሉ ኣሎ። ሎሚ እውን በዚ ኣይቋረፅ ቀፂሉ እዩ። ቤተሰብ ሞሎ ማዕ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ተተመቸኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ። ሰላም።